መርሓባ የሕዋተይ፣ ኣብዚኣ ሓዳሽ ቻነል ናይ ኩላትና። ኣብዚ ዘለኹሞ ሰላም ክትህልዉ ተስፋ ይገብር። ሎሚ ኸኣ ንእሽተይ ሓበሬታ ዝጠቕመኩም ዝበልክዎ ሒዘ መጽየ ኣለኹ። እዚ ሓበሬታ እዚ ንሰባት ኣብ ጀርመን ዘለዉ እንድዩ ዝምልከቶ፣ ግን ምናልባት ከኣ ኣብ ካልእ ዓድታት ዝተመሳሰለ ሓበሬታት ይህሉ። ስለዚ ኣብ ታሕቲ ኮመንት ጸሓፉለይ እንድሕር ተመክሮ ኣለኩም ምስዚ ዘምጽኦ ፕሮግራም ንኻልኦት መታን ክጠቕሞም ከማን፣ ካብ ዓዲ ናብ ዓዲ እቲ ሕግታት ስለ ክፈላለይ ዝኽእል። ሕጂ በቲ ኣቐዳመይቲ ንኣብነት ክጅምር እየ። ንኣብነት እዚ ኮንትራት ምስ ፊትነስ ስቱድዮ ዘለኩም፣ እዞ ኣብ ሓደ ጂም ኮንትራት ዘለኩም፣ ኣብኡ ከይድኩም ስፖርት ትገብርሉ ቦታ ማለት እዩ። እንድሕር ኣለኩም፣ ኣብቲ ግዜ ሎክዳውን ዝነበረ፣ ኩሉ ድኳናት ዝተዓጸወሉ ግዜ ብሰንኪ ኮሮና ዝነበረ፣ ስፖርት ከማን ክንከይድ ኣይንኽእል ኔርና ኣብቲ ግዜ እቲ ማለት እዩ። ስለዚ ኣብቲ ግዜ እቲ ብሕጊ ኩሉ ተዓጽዩ ዝነበረ፣ ክሳብ 2023 ንሽዱሽተ ወርሒ ገንዘብኩም ክትመልሱ ከም ትኽእሉ ክሕብረኩም ይደሊ። እቲ ሕጊ ነዊሖም ገይሮም ካብ ዝወጽእ፣ ግን እቲ ክሳብ ሕጂ ዘይፈለጠ፣ በዚኣ ንእሽተይ ሓበሬታ ክህቦ ይደሊ ማለት እዩ። እዚ ከኣ ቀሊል እዩ። ደብዳቤ ጽሒፍካ ወይ ብኢመይል ጽሒፍካ፣ ነቲአን ሽዱሽተ ወርሒ ተዓጽዩ ዝነበረ በጃኹም ገንዘበይ ምለሱለይ እንድሕር ኢልኩሞም ብዘይ ጸገም ክህቡኹም ይግብኦም። እቲ ሕጊ ከምኡ ስለ ዝብል፣ ብሕጊ ስለ ዝግደዱ ማለት እዩ። ጸገም ኣይህልወኩም እዩ ክብለኩም ይደሊ ኣብዚኣ። ካልኣይቲ ንኣብነት ከኣኒ ዝኾነ ትኬት ንኮንሰርት፣ ኮንሰርቶ ወይ ችነማ ወይ ንቲኣትሮ ዝተገዝአ ወይ ንስፖርት፣ ዝኾነ ዓይነት ናይ ኩዕሶ ድዩ ናይ ፉትቦል ድዩ ናይ ዝኾነ ስፖርት ወይ ካልእ ትኬት ዝገዛእኹሞ፣ ቅድሚ ሻምናይ ወርሒ 3 2020 እንድሕር ዝተገዝአ ነይሩ፣ ብዘይ ጸገም እዚ ከማን ምስ ክትሓትዎ ትኽእሉ ኢኹም። ልክዕ ከምቲ ሓደ ዝበልኩም ናይ ፊትነስ ሴንተር እቲ ገንዘብኩም ክምለሰልኩም ይግብኣኩም እዩ። መወዳእታ ክትሓትሉ ትኽእሉ ግን 2023 ማለት እዩ። ክሳብ መወዳእታ 2023፣ ካብ ሽዑ ንኔው ክመልስልኩም ኣይግብኦምን እዩ ኩላቶም። ስለዚ ብእዋኑ እንድሕር ጽሒፍካሎም ጸገም ኣይህልውን እዩ ይመስለኒ። ከምኡ ከኣኒ ናይ ኣየር ቲኬት እሱ እኳኒ ሽዑ ሽዑ እዮም ዝመልሱልካ። እንድሕር ክሳብ ሕጂ ዘይመለሱልኩም ከኣኒ ገሊኦም ኣየር ቲኬት እንታይ ይብሉ ነይሮም ኣብቲ ግዜ እቲ ቫውቻ ክንህበኩም ኢና። እዚ ጉድሻይን ይበሃል ብጀርመን። ከምዚ ወረቐት ገንዘብ ከፊልካ ከም ዝኾንካ ግን ከም ዘይተጠቐምከሉ እቲ ቲኬት ዝገልጽ ማለት እዩ። ብትግርኛ እንታይ ከም ዝብል በሃል እንድዒ። መቸም እሱ እንድሕር ሂቦምኹም ክሳብ 2023 ከኣ ክትጥቀምሉ እንድሕር ዘይትኽእሉ ኮይንኩም ቀልጢፍኩም ኣመልኪትኩም ገንዘብኩም ክትመልስዎ ትኽእሉ ኢኹም። እዚ ከማን ብሕጊ ክስታይ ዝወፀ ሕጊ ማለት እዩ። ከምኡ ከማን ናይ ኣውቶቡስ ቲኬት እዩ። ናይቲ ግዜ ኮሮና ግዜ ክትጥቀምሉ ዘይከኣልኩም፣ ንኣብነት ናብ ካልእ ዓዲ ክትከድሉ ዝሓሰብኩም፣ ክሳብ ሕጂ ከኣ ዘይተጠቐምኩምሉ፣ እቲ ቫውቻ እንድሕር ተዋሂብኩም፣ እዚ ወረቐት፣ እቲ ቲኬት ከም ዝኸፈልኩሞ፣ እቲ ከም ዘይተጠቐምኩምሉ ዝብል ከኣ ከምኡ ማለት እዩ። ዳርጋ ኣብ ዝኾነ ግን ብዝያዳ ካልእ ዓይነት ትኬታት እንድሕር ኣለኩም ከኣ ብዝያዳ ክትሓቱ ትኽእሉ ኢኹም። እዚ ኣነ ዝህበኩም ዘለኹ ከም ሓበሬታ እንድዩ። ቀንዲ ግን ንኣብነት ኣብ ጀርመን ዘለኹም ኩሉ ግዜ ኣብ ፈብራውኻ ሴንትራለ ዝበሃል ኣሎ፣ ኣብኡ ክትሓቱ ትኽእሉ ኢኹም። ንሳቶም ዝያዳ ብዛዕባ ከምዚኢታት ይፈልጡ እዮም። ወይ ድማ እንድሕር ደሊኹም ከማን ኣብቲ ኮመንት ክትሓቱኒ ትኽእሉ ኢኹም። ዝፈልጦ እንድሕር ኮይኑ ክነግረኩም እየ፣ እንድሕር ዘይፈልጦ ኮይኑ ከኣ ባዕለይ ደልየ ክምልሰልኩም ክፍትን እየ። ኣብቲ ኮመንት ክትሓቱኒ ትኽእሉ ኢኹም። እዚአን ዝበልኩኹም ግን ብዘይ ጸገም ክመልስልኩም ይግብኣኩም እዩ። ስለዚ ከም ሓበሬታ ኣገዳሲ ስለ ዝበልክዎ እዚኣ የቕርበልኩም ኣለኹ። ክጠቕመኩም ከኣ ተስፋ ይገብር። እቲኦም ኣብ ካልእ ዓዲ ዘለኹም ወጻኢ ካብ ጀርመን ከኣኒ ናትኩም ሕጊ እንተትነግሩና ብጣዕሚ ምስተመስገንኩኹም ነይረ። ንኻልኦት ክጠቕሞም ስለ ዝኽእል እዚኣ ቪድዮ እዚኣ ዝርእይዋ፣ ከምኡ ጌርና ከኣኒ ሓሳባት ክንለዋወጥ ንኽእል፣ ወይ እቲ ሕግታት ዘሎ ኣብቲ ነናትና ዓዲ ዘለናዮ ክንለዋወጥ ንኽእል፣ ክንተሓጋገዝ ንኽእል ማለት እዩ። እቲ ሓበሬታ ኣገዳሲ ስለ ዝብሎ ኣነ፣ ከምዚ ንኣብነት ናተይ ሕጂ ከባቢ ክንደይ 200 ድዮም? እወ፣ 200 ከባቢ ከፊሉ፣ መሊሶምለይ ነይሮም። ብዘይ ጸገም እዩ። ናይ ሽዱሽተ ወርሒ እዮም ዝመልሱልካ። ያ፣ 6 ወርሒ ስለ ዝነበራ እቲአን ዝተዓፀዋሎ ግዜ ሓንሳብ 3 ወርሒ፣ ካልኣይ ግዜ ከዓ 3 ወርሒ። ስለዚ ኣብቲ ግዜ እቲ ዝኽፈል እንድሕር ነይሩኩም፣ ከምኡ ኸማን ናይ ደቅኹም ስፖርት እንድሕር ዝገብሩ ነይሮም፣ ወይ ዝኾነ ወርሓዊ ትኸፍልዎ ኣብቲ ግዜ እቲ ዘይተጠቐምኩምሉ ክትሓትሉ ኣለኩም። እዝን እዝን ሕጂ ክብል ኩሉ ኣነ ክፈልጥ ኣይክእልኒ እንታይ እዩ ኣበይ ናይ ኮንትራት ኣለኩም፣ ግን ምሕታት ስኒ ኣገዳሲ ይብሎ። ብርኪ መሰልኩም እዩ። እንድሕር ዘይሓተትኩሞ ከዓ ባዕሎም ኣይመልስልኩም እዮም። ኣብቲ ግዜ ትባ ኮሮና ነይሩ እዩ፣ እስከ ክንመልሰልካ ኢሎም ማዕፁ ከዓ ኣይክሕኩሑን እዮም። ስለዚ እቲ ሓንቲ ተድልየኩም ከዓ ወይ ደብዳቤ ወይ ኢሜይል፣ ብቴሌፎን እንድሕር ኮይኑ ኣይሰርሕን እዩ፣ ብፅሑፍ ክትሰድሎም ኣለኩም። እዚኣ ከዓ ኣገዳሲት እያ። እንድሕር ኣብ ከምኡ ኸማን ፀገም ኣለኩም፣ ፀሓፉለይ እንታይ ክትፅሕፉ ከም ትደልዩ። ያ፣ ወይ ካልእ መገዲ ክንደሊ ፍትን ኢና፣ ብፌስቡክ ወይ ብኻልእ ኣነ ክፅሕፈልኩም ክፍትን ይኽእል እየ። ፀገም የለን። ዝተመሳሰለ እዩ እቲ ደብዳቤ፣ ግን ዝበለፀ እንድሕር ባዕልኩም ፅሒፍኩሞ ማለት እዩ። ናይ መወዳእታ ከዓኒ ነጥቢ ናይ ኪንዳጋርተን ክነግረኩም ይደሊ። ናይ ኪንዳጋርተን ኣብ ገሊኡ ኣውራጃታት ገንዘብ ትኸፍለሉ ኢኻ፣ ኣብ ገሊኡ ነፃ እዩ። ኣብ ጀርመን በብኣውራጃ እንድዩ ዝፈላለ፣ 16 ኣውራጃ እየን ዘለዋ ከምቲ ኩላትኩም ትፈልጥዎ። ሕጂ እቲ ሕጊ ከዓኒ ካብ ኣውራጃ ናብ ኣውራጃ ናይ ትምህርቲ ድዩ ናይ ኪንዳጋርተን ድዩ ናይ ብዙሕ ነገር ስኒ ይፈላለ እዩ። ኣብ ሓደ ዓዲ ከለና ነናቶም ሕግታት ከዓ ኣለዎም። ስለዚ ብጠቕላላ ክትብሎ ይትኽእልኒ ኢኻ። ኣብ ገሊኡ ዓዲ ይመልሱልካ እዮም። እቲ ዝኸፈልካዮም ባዕልኻ እንድሕር ትኸፍሎ ነርካ ማለት እዩ። ግን ብውሕዱ ሰሙን ዕፁው ክነብር ኣለዎ ማለት ስኒ ዕፁው ነይሩ ክኸውን ኣለዎ ሰሙን። እቲ ሰሙን ዝተዓፀወሉ ምኽንያት ከዓኒ ብካራንቴነ ስለ ሰብ ዝሓመመ ክኸውን የብሉን። እዚ እንድሕር ሰብ ሓሚሙ ብኸምኡ ዓፅዮሞ ናቶም ጉድለት ኣይኮኑን፣ ባዕሎም ብድሌት ኣይኮኑን ዓፅዮሞ። ስለዚ ገንዘብካ ኣይምለስን እዩ። እቲ እንድሕር ክዓፅዎ ከለዉ ከዓኒ ባዕሎም ዓፅዮሞ መታን ያ፣ ሰብ ኣይሓመመን ግን ክንዓፅዎ ሕሸና ኢሎም ባዕሎም ወሲኖም። ኣብ ገሊኡ ኣውራጃታት ባዕሎም እዮም ክውስኑ ዝፍቀደሎም ነይሩ። ካብ ኪንዳጋርተን ናብ ኪንዳጋርተን ይቀያየር ነይሩ። እዚ ከዓኒ ብጠቕላላ ክትብል ኣይትኽእልን ኢኻ። መን መን ከም ዝመልሰልካ ስኒ ካብ ኣውራጃ ናብ ኣውራጃ ይፈላለዩ። ምናልባት ከማን ካብ ከተማ ናብ ከተማ ብሕጊ ስኒ ክትግድዶም ኣይትኽእልን ኢኻ። ክብድ ዝበለ እዩ ከማን ክመልሱልካ ሓቂ ሓየሽ ከምቲ ኣነ ዘንበብክዎ ኣብ በብዓይነቱ ኢንፎርሜሽን ዝረኸብክዎ። ያ፣ ሓንሳብ እንድሕር ፈቲንኩም እንድሕር ኖኖ ኢሎምኹም ብዙሕ ያ፣ ኣይምስፈተንኩን ነይረ ኣነ። በርከት ዕድል ውሕድ እዩ ክመልሱልካ። ካብ ኩሉ ከዓ ብውሕዱ ሰሙን ዕፁው ክኸውን ኣለዎ መሰል ክህልወካ። ሽዑ ከማን መሰል ኣለካ ግን ማለት ኣይኮነን። ኣብ ከምዚ ክንጥንቀቕ ኣለና ማለት እዩ። መቸም ዝኾነ ነገር ምስ ኮሮና ዝተኣሳሰረ ጉዳይ፣ ኣብቲ ሎክዳውን ብመንግስቲ ስለ ዝኾነ፣ መንግስቲ እቲ ሰብ ገንዘቡ ክምለስ ኣለዎ ክብል ክኢሉ ማለት እዩ። ኣብቲ ካልእ ግዜ ግን እንድሕር ንኣብነት ብሰንኪ ኮሮና ተሪፍካ ወይ እቲ ኮንትራት ክትከዶ ዘይከኣልካ፣ ኣብኡ ኸማን ምስቲኦም ፊትነስ ሴንተር ድዩ ምስቲኦም ኮንትራት ዘለካስ ክትዛረብ ትኽእል ኢኻ። መብዛሕትኡ ግዜ ንሳቶም ከማን ኦኬ ወርሒ ኣይመጻኻን ኮሮና ነይርካ ኢሎም እንድሕር ወረቐት ናይ ሕክምና ኣምፂሕካሎም፣ ክስታይ ክህቡኻ ክእሉ እዮም ማለት ስኒ፣ ክውስኹልካ ክእሉ እዮም። እዚ ኣብ ብዙሕ ኮንትራታት ኣሎ፣ ዕድል ከምኡ ኣሎ ማለት እዩ። እዝን እዝን ክትብል ግን ከቢድ እዩ። ሕጂ ብጠቕላላ እዚኣ ቪድዮ ናይ ኩሉ ስለ ዝኾነት እንድሕር ሕቶ ኣለኩም ግን ኣብ ታሕቲ ትፅሕፍዎ፣ ድሓር ከዓኒ ክምልሰልኩም ዝኽእል ክምልሰልኩም እየ፣ ክምልሶ ዘይክእል ከዓኒ፣ ያ፣ ኣብኡ ብድብድቡ ክነግረኩም ክፍትን እየ እንድሕር ልዕሊ ዓቕመይ ኮይኑ ማለት እዩ። እዚኣ ቪድዮ እዚኣ ክትጠቒማትኩም ክትከውን ተስፋ ይገብር። ያ፣ ካልእ፣ ኣብ ታሕቲ እንድሕር ፅሒፍኩም ለይ ደስ ምስ በለኒ በርከ፣ ያ፣ ንኽፈልጥ መታን፣ ኣየናዩ ኣገዳሲ ሓበሬታታት ብዛዕባ እንታይ ኢኹም ክትፈልጡ ትደልዩ፣ እንታይ ይኹን ዝሕግዘኩም ንዓኹም፣ ብዙሕ ኣርእስቲ ኣሎ ኖ ኣገዳሲ ዝብሎ ኣነ ሓቂ ሓይሽ ብጠቕላላ ኣብ ሕብረተሰብና፣ ግን ኣየናዩ እቲ ናይ ብሓቂ ኣገዳሲ ኣብዚ እዋን እዚ፣ እዚ ሕጂ እዚ ሕጊ ናይ ንኣብነት ያ ልዕሊ ዓመት እዩ ገይሩ ዘሎ ካብ ዝወፅእ፣ ግን ምናልባት ከማን ኩላትኩም ትፈልጥዋ ትኾኑ እዚኣ ሕጊ፣ ግን ንዘይፈልጦ ከዓነ ክተብፅሑለይ ከዓ ተስፋ ይገብር። ያ ብሩኽ ግዜ ይግበረልና። ሰሰናይ ይምነየልኩም። ክሳብ ካልኣይ ቪድዮ ትራኽበና። ቻው።